بسم الله والحمد لله والصلاة والسلام على رسول الله صلى الله عليه وسلم. ተግባራዊ ናይ ተጅዊድ ልምምድ ኣብ ሱረት ኣነስር። ኣብ ሱረቱ ነስር እንመሃሮ ቀንዲ ናይ ተጅዊድ ኣስተምህሮታት፣ ቀዳማይ መዱ ኣጠቢዒ፣ መዱ ሙተሲል ወልመዱ ልሙንፈሲል፣ ሳልሳይ ናይ ጉና ፊደላት እውን ክንርኢ ኢና፣ ለፍዘል ጀላላ፣ ከምኡ እውን መዱል ዒወድ ዝበሃል ወይ ድማ መተካእታዊ መስሓብ ዝበሃል ሓድሽ ኣርእስቲ ኣብ ሱረቱ ነስር ክንምልከቶ ኢና። እታ ቀዳመይቲ መዱ ጠቢዒ ኣብ ምንታይ ኣለና? ብዛዕባ ናይ ኣሊፍ መስሓቢ፣ ኣሊፍ ሳኪን ቅድሚኡ ፈትሓ ክመጽእ ከሎ፣ ምሳሌ ኣናሳ ኣብ ዝበለ ወይ ድማ ኣፍዋጃ ኣብ ዝበለ ወይ ድማ ኢዛ ኣብ ዝበለ ማለት እዩ። ቅድሚ ዋው ሱክና ዶማ ክመጽእ ከሎ፣ ምሳሌ ናታ ድማ የድኹሉና። ስለዚ እታ ላም ሩፍዓ መጽያ፣ ብድሕሪኣ ዋው ሳኪና መጽያ። ናይ ያእ ሱክና ቅድሚኣ ከስራ ክመጽእ ከሎ ድማ ፊ ዲኒላሂ። ስለዚ ኣብ ፊ ወዲ ዝበለ ናይ መዲ ናይ ያእ ሳኪና ኣላትና ማለት እዩ። ካልኣይ እውን መዱ ኣልሙተሲል፣ መዱ ልሙተሲል ዝበሃል ድሕሪ መዱ ጠቢዒ ሃምዛ ስዒቡ እሞ ኣብ ሓንቲ ቃል ክመጽእ ከሎ ኢልና ኣርባዕተ ስጋብ ሓሙሽተ፣ ኣርባዕተ ክንስሕቦ ንኽእል፣ ሓሙሽተ ክንስሕቦ ንኽእል። እዚ ድማ ምሳሌ ናታ ጃኣ ዝበልናዮ። ስለዚ እታ ጃ መዲ ጠብዒ መጽያ፣ ድሕሪኣ ድማ ሃምዛ መጽያ፣ ኣብ ሓንቲ ቃል ስለ ዝመጸት እዚኣ እንታይ ትበሃል? መዱል ሙተሲል ትበሃል። ኣልሙተሲል ተተሓሒዙ ዝመጸ ወይ ድማ ኸዓ ዋጂቡን ሙተሲል ግዴታዊ መስሓቢ ይበሃል። እቲ ካልኣይ ድማ መዱል ሙንፈሲል ይብል። ኣብ ኢና ኣዕጦይናካ ክንሪኦ ኢና። ኣብ ዝሓለፈ ግዜ እውን ኣብ ተበት የዳ እውን ርኢና ነርና። ክልተ ወይ ኣርባዕተ ወይ ሓሙሽተ ክሰሓብ ይኽእል እዩ። ስለዚ ድማ ጃኢዙን ሙንፈሲል ተባሂሉ ይጽዋዕ። ለፍዘል ጀላላ ኣብ ሱረት ልእክላስ ርኢና ነርና። ለፍዘል ጀላላ ክልተ ዓይነት ሕግታት ኣለዋ ኢልና። ኣላህ ትብል እንተ ደኣ ብኣ ንጅምር ኣለና፣ ወይ ቅድሚ ኣላህ ፈትሓ እንድሕር መጽዩ፣ ወይ ድማ ዶማ እንድሕር መጽዩ፣ ሓፊሳ ትቕራእ ኢልና። ናይዚ ምሳሌ ድማ ነስሩላሂ፣ ነስሩላሂ። ስለዚ እታ ዋእ ሩፍዓ ኮይና ስለ ዝመጸት፣ እዛ ኣላህ ነስሩላሂ ንብላ። ነስሩላሂ ደይኮን፣ እታ ነስሩላሂ፣ እታ ኣላህ ሓፊሳ ትቕራእ። ንምንታይ? ቅድሚኣ ሩፍዓ ስለ ዝመጸ። ቅድሚ ኣላህ ከስራ እንድሕር መጽዩ፣ ረቂቓ ወይ ቀጢና ትቕራእ። ናይዚ ምሳሌ ድማ ዲኒላሂ፣ እታ ኑን ከስራ ስለ ዝመጸት፣ ዲኒላሂ ኢልና ብተርቂቕ ንቐርኣ ማለት እዩ። ካልእ ሓድሽ ኣርእስቲ ኣብ ሱረት ኣነስር ንወስዶ መዱል ዒወድ ተባሂሉ ይጽዋዕ ድማ ናይ መተካእታ መስሓቢ ይበሃል። እዚ ዝኸውን መዓስ እዩ እንድሕር ተባሂሉ፣ ኣብ ፈትሓተይን ወይ ድማ ነስበተይን ዘለዎ ፊደል ከነዕርፍ ከለና ዘጋጥም ማለት እዩ። ስለዚ ኣብ ክንዲ እታ ተንዊን መተካእታ ናታ መስሓቢ ኣሊፍ ወሲኽና ንቕርኣ። ንምሳሌ እንድሕር ርኢና፣ እንተ ደኣ ፊ ዲኒላሂ ኣፍዋጃን ፈሰቢሕ እንድሕር ደኣ ቀጺልና ቀሪእና፣ ነታ ተንዊን ኣብዚኣ ኢኽፋእ ጌርና ንቕርኣ፣ ኣፍዋጃን ፈሰቢሕ ንብላ። ግን እንተ ደኣ ኣብዛ ኣፍዋጃ ዓሪፍና፣ ኣፍዋጀን ኢልና ኣይንዓርፍን። ስለዚ ኣክንድኡ እንታይ ንብል? ኣፍዋጃ ንብል። ስለዚ ናይታ ኑን ናታ መተካእታ ኣሊፍ መስሓቢ ንገብረላ። በዚ ምኽንያት እዚ ድማ ናይ መተካእታ መስሓቢ መዱል ዒወድ ተባሂሉ ይጽዋዕ። ስለዚ ኣፍዋጃ ኢልና ንስሕቦ። ናይ መስሓቢኡ መጠን ድማ ልክዕ ከም መዱ ጠቢዒ ክልተ ሓረካ ይሰሓብ ማለት እዩ። ካልእ ምሳሌ ምናልባት እንድሕር ርኢና፣ ኣብ ዳሕራይ ግዜ እውን ክንሪኦ ኢና፣ ኣብ ኣልዓድያት ኣለና። እዚኣ ሕጂ ኣፍዋጀን ዝነበረት ናብኣ ክነዕርፍ ከለና ኣፍዋጃ ኢልና ንስሕባ፣ ብመስሓቢ ንገብረላ ኣለና ማለት እዩ። ካልእ ምሳሌ እንድሕር ርኢና፣ ضبحا ዝነበረት፣ والعاديات ضبحا ዝነበረት ኣብኣ ክነዕርፍ ከለና ضبحا ንብል። قدحا ዝነበረት قدحا፣ صبحا صبحا፣ نقعا نقعا፣ جمعا جمعا። ስለዚ ኩሉ ግዜ ክልተ ነስበተይን ወይ ፈትሓተይን ክነዕርፍ ከለና ኣክንዲ እታ ኑን ናታ መተካእታ ኣሊፍ ንገብረላ። እዚ ድማ መዱል ዒወድ ናይ መተካእታ መስሓቢ ይበሃል። ክልተ ድማ ኸዓ ይሰሓብ ማለት እዩ። ግን እንተ ደኣ እታ ናይ መጨረስታ ቃል ታእ መርቡጣ ኮይና፣ ከምዚ ተጠቕለለት ታእ እንድሕር ኮይና ግን ኣሊፍ ኣይንውስኸላን ኢና። ኣብ ክንድኡ እንታይ ንገብር? ሃእ ነዕርፍ። እዚኣ ሕጂ ምሳሌ በቀረት ዝነበረት በቀረታ ኣይንብላን ኢና፣ ወይ ድማ ሸጀረታ ኣይንብላን። እንታይ ደኣ በቀራህ ወሸጀራህ ንብላ። ስለዚ እዚኣ ፍልይ ዝበለት ሕጊ ኣለዋ። ጥራሕ ኣብ ታእ መርቡጣ እዛ ተጠቕለለት ታእ ጥራሕ ክትከውን ከላ ማለት እዩ። ስለዚ ሕጂ ነዘን ዝወሰድናያን ሕግታት ናይ ተጅዊድ ሒዝና ተግባራዊ ኣፈጻጽማ ኣብ ሱረቱ ነስር ክንከይድ ከለና፣ بسم الله الرحمن الرحيم. إذا جاء نصر الله والفتح. ስለዚ ኢዛ እዚኣ እንታይ ኣላትና? ብጫፍ መልሓስና ዛ ክንብላ ኢና። ጃአ ዝበለት ድማ መዱ ሙተሲል ኢልናያ፣ ክንስሕባ ኣለና ኣርባዕተ ወይ ድማ ሓሙሽተ ክንስሕባ ኣለና። ሷድ ኣላትና፣ እዛ ኣላህ ድማ ኣሕፊስና ንቐርኣ። إذا جاء نصر الله والفتح ورأيت الناس يدخلون في دين الله أفواجا. ورأيت الناس ኣስተባሂልኩምላ እንድሕር ኮንኩም እዛ ኑን ሸዳ ኣላ፣ ሓርፈል ቁና። ስለዚ ሸዳ ንገብራ፣ ወቁና ምቅዳር ሓረከተይን። ورأيت الناس ክንብላ ኢና። የድ ዝበለት እውን ዳል ካብቶም ሕሩፍ ኣልቀልቀላ ሱክና ኮይና መፅያ። ስለዚ ንእሽተይ ቀልቀል ኣላትና፣ የድ ክንብላ ኢና። ሖ ድማ ካብቶም ሕሩፍ ኣልእስትዕላእ ኩሉ ግዜ ኣሕፊስና ክንቀርኣ ኣለና። يدخلون في دين الله أفواجا። ስለዚ ኣፍዋጀን ዘይኮነ እንታይ ደኣ ኣፍዋጃ ክንስሕባ ኢና። فسبح بحمد ربك واستغفره። እንተ ደኣ ኣብዚኣ ሃእ ኣዕሪፍና ክትከውን ዘለዋ እንታይ እያ? واستغفره ክንብል ኣለና። ስለዚ واستغفر ጥራሕ እንድሕር ኢልና እታ ሃእ ገዲፍናያ እቲ ሙሉእ ማዕና ናታ ይማላእ የለን። ስለዚ واستغفره ክንብላ ኢና። ራ ኣላትና ሱክና፣ ወሃእ ድማ ሱክና ኣላትና። ግን እንድሕር ደኣ ቀጺልና ቀሪእና ድማ واستغفره إنه كان توابا، إنه كان توابا። ገሊኡ ሰብ ካነት ይብላ፣ ነዛ ታእ ሸዳ ገብራ። ካነት ተዋባ። እዚኣ ከነስተባህለላ ኣለና። ታእ ሸዳ የብላን። ስለዚ ካነ ተዋባ። ስለዚ ካነ ተ፣ ኖርማል ተ፣ ብዘይ ሸዳ። إنه كان توابا ክንብላ ኣለና። وبارك الله فيكم وجزاكم الله خير. والسلام عليكم ورحمة الله وبركاته.